ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ዲያጎናል ኣብ ሓደ ንኣብነት ሬክታንግል ወይ ድማ ኣብ ዝኾነ ዲሜንሽን ዲያጎናል ከመይ ጌርና ንረክብ ክንዕዘብ ኢና። ንኣብነት ዳይሬክት ናብታ ፎርሙላ እንድሕር ኣቲና፣ እታ ፎርሙላ እንታይ እያ ትብለና እንድሕር ኢልና፣ እታ ፎርሙላ እምበኣር እንታይ ትብለና? ንኣብነት ዳይሬክት እንተ ኣሽሙ ክንስእላ ኢና። ንኣብነት ትሪያንግል ንስኣል ወይ ድማ እታ ፎርሙላ ንፅሓፋ። ኤን እቲ ሓደ ሳይድ ናይ እንተ ኣሽሙ ንበሎ ናይቲ ናምበር ኤን ይኸውን። ኤን ዝጎደሎ ሰለስተ ንኩሉ ኣብ ትሕቲ ክልተ ንብል። እዚኣ እታ ፎርሙላ ናይቲ ዲያጎናል እያ ወይ ድማ እንድሕር ደሊናዮ ናይ እታ ዲያጎናል ንብላ ዘለና ኢና። ሕጂ እንድሕር ደኣ ንኣብነት ብዝተፈላለየ መልክዕ ከይድና ቀዳመይቲ እንታይ ክንርኢ ኢና? ንኣብነት ትራያንግል ንተዓዘብ። ትራያንግል ሓደ ካብቶም ዲያጎናል ደይብሉ ክህልዎ ደይክእል ቅርፂ ወይ ድማ ፊገር እዩ። እንድሕር ደኣ ኢልና ንኣብነት እንድሕር ክንሪኦ ንፍትን ኢና። ንኣብነት ካብዚ ናብዚ ምስ ከድና ክንምለስ ኣይንኽእልን ኢና፣ ወይ ድማ ካብዚ ናብዚ ክንከይድ ኣይንኽእልን ኢና፣ ካብዚ ናብዚ ክንከይድ ኣይንኽእልን ኢና። ማለተይሲ ክተሓናፀፅ ክመሳቐል ዝኽእል ላይንስ የብሉን ትሪያንግል። ስለዚ እንታይ ክንብል ኢና ኣብ ናይ ትሪያንግል? ኖ ዲያጎናል። ቀፂልና ከዓ እንታይ ክንርኢ ኢና? ንኣብነት ካልኣይቲ ሬክታንግል ወይ ድማ ኪዩብ ክንስእል ኢና። እዚኦም እንድሕር ርኢናዮም ሕጂ ዝተፈላለየ ዲያጎናል ክንረክብ ንኽእል ኢና። ቀዳመይቲ ንኣብነት ኣብዚ A B C D ኢልና እንድሕር ሰሚናዮም ካብዚ ናብዚ ሓንቲ ዲያጎናል ኣለኣና። ካብኡ ናብዚ ማለት ካብ ክልተ ኩርናዕ ዝኸይድ እዩ ዲያጎናል፣ ማለት ካብ ሓደ ኩርናዕ ተበጊሱ ኣብ ካልእ ኩርናዕ ዝውድእ። እዚ ኣብዚ ሕጂ እቲ ሕንፃፅ ደጋዊ ሕንፃፅ ከይተንከፈ ማለት እዩ። ኣብዚ ሕጂ ክልተ ዲያጎናል ክንሃንፅ ክኢልና ኣለና። ንሶም ከዓ የኖት እንድሕር ኢልና ዲያጎናል AC ኣለሃና። AC ኣለሃና። ካልኣይቲ ዲያጎናል ከዓኒ እዚኣ ተቐዳመይቲ እንድሕር ኢልና ዲያጎናል DB ኣለሃና። ኣብዚ ሕጂ ከም ዝንዕዘቦ ዘለና ኣብ ዳይሬክት ኣብ ኩለን ሓንቲ ባይዘወይ ንቐፅል ንስኣል ንዝያዳ ምርዳእ። ንኣብነት ኣርባዕተ ሳይድ ኣለዋ እዚኣ እንድሕር ኢልና፣ ከምኡውን ቀፂልና ፔንታጎን ዝበሃል ኣለና። ንኣብነት ሳልሰይቲ ኣብዚ ሕጂ ክንደይ ዲያጎናል ክህልወና ይኽእል እንድሕር ደኣ ክንፍትነን ክንሰርዐን ፈቲና፣ ሓንቲ ናብዚ ኣለሃና፣ ካልኣይቲ እውን ናብዚ ኣለሃና። ካብዚ ተበጊስና እውን ናብዚ ክንከይድ ንኽእል ኢና፣ ከምኡ እውን ናብዚ ክንከይድ ንኽእል ኢና። ይቕሬታ፣ ካልእ ሕብሪ ክጥቀም እየ። ካብዚ ተበጊስና እውን፣ ኦፕ፣ ይቕሬታ። ኦኬ፣ ችግር የብሉን። ንስእለና ከምዚ ኢሉ እንድሕር ደኣ ሃልዩ፣ እታ ካልኣይቲ ዲያጎናል ናብዚ ክትኸይድ ክንብል ኢና። ቀፂልና ከዓ ብካልእ ሕብሪ እንታይ ክንብል ኢና? ካብዚ ሓንቲ ናብዚ ትኸይድ ኣለና፣ ካልኣይቲ ከዓ ናብዚ ትኸይድ ኣለና ንበል። ኣብዚ ሕጂ ክንደይ ዲያጎናል በፂሕና ኣለና? ኣርባዕተ ዲያጎናል በፂሕና ኣለና። ዘይተተንከፈት ኣለሃና ድያ? ንኣብነት ካብቲ ናብቲ፣ ካብዚ እንድሕር ክንሰምዮ እውን ንኽእል ኢና ተደሊናዮ። ኣብዚ A B C D E ኣለና። ድሕር ዳ ርኢናዮ ኩለን ተን ኩርናዓት ተተንኪፈን እየን፣ ዘይተተንከፈትስ የብልናን። እምበኣርከስ ኣብዚ ክንደይ ዲያጎናል ኣለና እንድሕር ዳ ኢልና፣ ኖርማሊ ኣርባዕተ ዲያጎናል ኣለና። ወይ እንተደሊና እውን በታ በታ ፎርሙላ ቸክ ክንገብራ ንኽእል ኢና። እታ ፎርሙላ እንታይ ትብለና? ናይ ብትሪያንግል ንጀምር ድሓን። ናይ ትሪያንግል እታ ዲያጎናል ክንፍትና እንድሕር ደሊና፣ እታ ፎርሙላ እንታይ ትብል? ኤን ይኸውን ኤን ዝጎደሎ ሰለስተ ኣብ ርእሲ ክልተ። እምበኣርከስ ኣብ ክንዲ ኤን እንታይ ኣሎ? ሰለስተ ሳይድ ኣለዋ። ሰለስተ ዝረብሖ ኤን እውን፣ ሕጂ ኤን ንብሎ ዘለና እዚ ሳይድ እዩ፣ እቲ ናቱ ሳይድ። ኤስ ክንብሎ እዩ ከማን ትግባእ፣ ከምቲ ንጹር፣ ግን ኤን እያ እታ ፎርሙላ ኣእትዮምላ ደለዉ። ሕጂ ሰለስተ ዝጎደሎ ሰለስተ ዝተመቕሎ ንኽልተ። እምበኣርከስ ኣብዚ እንድሕር ዳ ርኢናዮ፣ ሰለስተ ምስ ሰለስተ እንታይ ክበና እዩ? ሰለስተ ዝረብሖ ዜሮ ተመቕሎ ንኽልተ። ኣብዚ ሕጂ እንታይ ኣለና ማለት እዩ? እንድሕር ዳ ክንሪኦ ፈቲና፣ ሰለስተ ዝረብሖ ዜሮ እንደገና ተገምጢሉ ዜሮ ክበና እዩ። ዜሮ ንኽልተ ከዓኒ ዜሮ እዩ ድበና ዘሎ ማለት እዩ። ዜሮ ንዝኾነ ቁፅሪ ክመቅል ኣይክእልን እዩ። ስለዚ ዲያጎናል የብልናን ትሪያንግል። ቀፂልና ናይ ካልኣይቲ ክንሪኣ ኢና። ናይ ዲያጎናል ናይ ሬክታንግል ድሕር ዳ ክንሪኣ ኮይና፣ እታ ፎርሙላ እንታይ ኢልና? ኤን፣ ይቕሬታ፣ ኤን ዝጎደሎ ሰለስተ ዝተመቕሎ ንኽልተ። ስለዚ ኤን እንታይ ኢልና? ኣርባዕተ ሳይድ ኣለዋ ናይ ሬክታንግል፣ ምኽንያቱ ካብ ኤ ክሳብ ዲ፣ ካብ ኤ ክሳብ ቢ ክልተ፣ ሰለስተ፣ ኣርባዕተ ማለት እዩ። ስለዚ ኣርባዕተ ዝጎደሎ ሰለስተ ኣብ ርእሲ ክልተ። እምበኣርከስ እዚ ማለት እንታይ ማለት እዩ? ኣርባዕተ ዝጎደሎ ሰለስተ ከዓኒ ሓደ፣ ሓደ ኣብ ርእሲ ክልተ። እዚ ማለት ከዓ እንታይ ማለት እዩ? ኣርባዕተ ዝረብሖ ሓደ ኣርባዕተ፣ ኣርባዕተ ዝተመቕሎ ንኽልተ ክልተ። እምበኣርከስ ብርግጽ ክልተ ዲያጎናል ኣለና፣ ከምዚ ንሪኦ ዘለና ማለት እዩ። ናይ ፔንታጎን ድሕር ዳ ክንዕዘብ ፈቲና፣ ንኣብነት እታ ዲ ክንብል ኢና። ዲ ክንዕዘባ ከለና እታ ናታ ፎርሙላ ኤን፣ ኤን ዝጎደሎ ሰለስተ ኣብ ብራኬት ዝተመቕሎ ንኽልተ ኢልና ኣለና። ሕጂ ናይ ፔንታጎን፣ ፔንታ ማለት ሓሙሽተ ማለት እዩ ብግሪክ። እቲ ናቶም ቁፅሪ ሓሙሽተ፣ ሓሙሽተ እቲ ናታ ሳይድ እዩ። የናይ ድሕሪ ኢልና ከዓኒ እዚ፣ እዚ ሰለስተ፣ ኣርባዕተ፣ ሓሙሽተ ማለት እዩ። ሓሙሽተ፣ ሓሙሽተ ዝጎደሎ ሰለስተ ኣብ ርእሲ ክልተ። እዚ ማለት ከዓኒ ሓሙሽተ፣ ሓሙሽተ ዝጎደሎ ሰለስተ ክልተ ኣብ ርእሲ ክልተ። እዚ ከዓኒ 10 ኣብ ርእሲ ክልተ። እምበኣርከስ ሓሙሽተ። እምበኣርከስ ኣብዚ ሓንቲ ሳይድ ተሪፋና ኣላ፣ ኮንፈርም ካብ ገበርናዮ ማለት እዩ። እዛ ሳይድ እዚኣ ከዓ ኣየነይቲ እያ እንድሕር ኢልና፣ ኩለን ሳይድ ተተናኺፈን እየን። እታ ተሪፋትና ዘላ ሳይድ እምበኣርከስ ጽቡቅ ጌርና ቸክ ብምግባርና ካብዚ ናብዚ ሳይድ የለን። ድሕር ኣስተባሂልኩምላ ማለት እዩ። ካብ ኩሉ ኣሎ፣ ካብኣ ግን የላን። እንድሕር ዳ ቆጺርናየን ከዓ ሕጂ ሓሙሽተ ምዃነን ደይ ምዃነን ከነረጋግጽ፣ ዲያጎናል ሓሙሽተ ክመጻ ኣለወን ኢልና ቀዳመይቲ እንድሕር ዳ ርኢናያ፣ ዲያጎናል ዲ ሲ ኢ ሓንቲ ኣለሃና፣ ካልኣይቲ ከዓኒ ዲ ሲ ኤ ኣለሃና፣ ካልኣይቲ እውን ድሕር ዳ፣ ሳልሰይቲ ከዓ እንድሕር ርኢና፣ ዲ ቢ ኢ ኣለሃና። ድሕር ዳ ቀጺልና ርኢና ከዓኒ ዲ ቢ ዲ ኣለሃና። ከምኡ እውን ድሕር ዳ ቀጺልና ርኢና፣ ዲ፣ እታ ናይ መወዳእታ ተሪፋና ደላ ዲ ኤ ኣለሃና ማለት እዩ። ኩለን በጺሕና እየን። ማስ ኩለን ተተናኺፈን እየን። ሕጂ ኣብ ነፍሲ ወከፍ ከዓኒ ተን እንተኣሽሙ ኣለዋና፣ ተን ናተን ዲያጎናል። እንድሕር ደኣ ክንቅጽል ደሊና፣ ፔንታ ጥራይ ደይኮነ ሄክሳ ኣለና። ሄክሳ ኣለና፣ ንሱ ሽዱሽተ ደለዎ ማለት እዩ። ከምኡ እንዳበለ ይኸይድ ክሳብ 10፣ ክሳብ ሽሕን ገለን ጎንስ ክህልወና ይኽእል እዩ። ማለት እቲ ናቱ ጎንታት ኣይውዳእን እዩ። ማለት ዘይውዳእ ጎንታት ክህልወና ይኽእል እዩ። ከምኡ እውን ናብ ስሪ ዲሚሽን፣ ኣብዚ ኣብ ክልተ ዲሚሽን ኢና ዘለና። ኣብ ስሪ ዲሚሽን እውን ናይ ገዛ ርእሱ ፎርሙላ ኣለዎ። ንኣብነት፣ ካብ ኮንሰፕትና ወፃእ ደኣ ኮይኑ እምበር፣ ድሕር ደኣ ሓንቲ ትሪያንግል ሃልያና፣ ከምዚ ኢሉ ኣሎ ንበል። ሕጂ ካብዚ ናብዚ ሓደ ዲያጎናል ኣለና፣ ካብዚ ናብዚ ሓደ ዲያጎናል ኣለና። እቲ ናቱ ዲያጎናል ከዓኒ ኣብ ካልእ ፎርሙላ ደኣ ክንርኢ ኢና እምበር፣ A እቲ ሳይድ ዘሎ X ወይ ድማ A ንበሎ፣ ይቕሬታ፣ D ይኸውን X ኣብ ርእሲ ሰለስተ። እዚ ካልእ ኮንሰፕት እዩ። ባይ ዘ ወይ ኣብ ሳልሳይ ዲሜንሽን ምስ በጻሕና ኣብዚ ካልእ ክላስ ክንዕዘቦ ኢና። እታ ፎርሙላ ካብ ምንታይ ተበጊሳ እያ ክንድኡ ዝኣኸለት፣ ግን ንሳ ክትሕግዘና ትኽእል እያ። ካብ ምንታይ ተበጊሳ እንድሕር ኢልና፣ ኣብ ፓይታጎረም ተርም እንታይ ኣለና? ሓደ ራይት ኣንግል ትራያንግል C ስኬር A ስኬር፣ A ስኬር ኣብዚ ኣሎ ንበሎ፣ B ስኬር ኣብዚ ኣሎ ንበሎ፣ B ኣብዚ ኣሎ ንበሎ፣ ተደመሮ B ስኬር ይብለና። እዚኣ ናብዚ ዜራ ዜራ ናብኣ ናብኣ እያ ትመጽእ። ምኽንያቱ ኣብ ሓደ ሬክታንግል ኣብ ውሽጡ ራይት ኣንግል ትራያንግል ዘለዎ ትራያንግል ኣሎ ማለት እዩ። ባይ ዘ ወይ እሱ ከም ዝበልኩም ኣብ ካልእ ክላስ ምስ ኮንሰፕት ሓልዩ ክመጸና እዩ።